ሰላም፣ ከመይ ቀኒኹም? እዚ ንጉስ ወዲ ዓከር ሾው እዩ። ንጉስ ወዲ ዓከር ተደልዩ ዝፍክር፣ ተደልዩ ዝድክር፣ ተደልዩ ዝጠርብ፣ ተደልዩ ዝመክር፣ ተደልዩ ዝምህር፣ ተደልዩ ዘብል ኪርኪር ንጉስ፣ ንጉስ ወዲ ዓከር። መደባተይ ፈቲኻ ወይ ከይፈተኻ ኣዚኻ ስለ ትፈትዎ ከምቲ ዝበልኩኻ ሳብስክራይብ ግበር፣ ንስኺ ድማ ግበሪ። ንሎማዓንቲ ካልኣይ ክፋል ኣብ መንጎ ሚለን ሃይሉን ሰምሃር ዮሃንስን ኣብ ዝሓለፈ ቀዳማይ ክፋል ንዝተኻየደ ዕላል ኢና መቐጸልትኡ ክንገብር። ኣብ ዝሓለፈ ክፋል ሰምሃርን ሚለንን ንሕና ዘይፈለጥናዮ ኣብ መንጎአን ግጭት ከም ዝጸንሐ ኢና ርኢና። ንሎሚ ናይ ሰምሃር መልስን ኣብቲ ጉዳይ ዘለዋ ርእይቶን ከምኡ ድማ ዝቐጸለ ዕላልን ክንከታተል ኢና። ሰናይ ምክትታል። ንጉስ፣ ንጉስ ወዲ ዓከር። ሰምሃር ኤንድ ሚለን እንኳዕ ደሓን መጻኽን። ከመይ ቀኒኽን? መጀመርያ ዕድመይ ኣኽቢርክን ምምጻኽን ከመስግነክን እየ። ቀጺለ ናባኺ እየ ሰምሃር። ከመይ ከመይ ደኣ ኣሎ እዚ ጉዳይ? ኣነ ብዙሕ ፈቲነ እየ ኣብ ቅድሚ ተዓዘብትና ክኾነልና። እንታይ እዩ እዚ ጉዳይ ኣብ መንጎኽን ኣብ መንጎ ሚለንን ተፈጢሩ ዘሎ? ደሓን ግን ደሓን ታይ ግድኻ ደሓን ደሓን። ከመይ ማለት ደሓን? ሓደ እዩ ቃንዛና። እንታይ ንስኺ እውን ትጸልእያ ኢኺ ማለት ድዩ? ክሳብ ዝሕዞ ዝጠፍኣኒ። ኦ፣ ክቡራት ኣሕዋተይ፣ ኣነ ከም ዝመስለኒ ፍቕሪ ጽቡቕ። ሚሊ፣ ንሰምሃር ዝኸውን ሕቶ ኣለኪ ድዩ? ልዕሊ 100። ልዕሊ 100? ልዕሊ 100ስ በዚሑ። ደሓን፣ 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 ትረፈና ሚሊ ሓብቲ። ሓንቲ ዕድል ሃበኒ። ውይ፣ ሕተትያ፣ ሕተትያ። ኣነ ኸኣ ብፍላይ እዛ ኣየየየየየየ ትብል ዘላ ከም ገለ እያ ትገብረና፣ ከም ገለ። ሕተትያ፣ ድላይኪ ሕተትያ። ኣየናይ ሓይሊ እዩ ንጸሓይ ካሊ ንቐትሪ ክጽልምት ደበና ሰቓሊ። እውይ ክትብርትዕ እዛ ሕቶ። በሊ ሰምሃር ናባኺ እያ ዓዲ። ኣየናይ ሓይሊ እዩ ንጸሓይ ክኣሊ ደበና ከጽልምት፣ ንቐትሪ ከጽልምት ደበና ሰቓሊ ኢልካ እንታይ ዓይነት ሕቶ እዩ? ሃየ በሊ ሰምሃረይ። ወይለከ! ወይለከ፣ እወ ሓቅኺ። እዚኣስ ወይለከ ዘይተብል ኣይኮነትን። እሞ ሰምሃረይ ውዕል ውዕልያ፣ ናባኺ እያ እዛ መልሲ ሕጂ እውን። በጃኻ ሓግዘኒ። ዋእ፣ ኣነ ደኣ ከመይ ገይረ ክሕግዘኪ? ንባዕለይ ከማን ኣይፈልጣን እየ። ኣጆኺ፣ ኣጆኺ ሰምሃር፣ ኣጆኺ። እንድዒ፣ እንድዒ፣ እንድዒ። እወ፣ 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 እዚኣስ ሓቅኺ። ብርትዕቲ እያ። ሓቀይ እንድየ፣ በርቲዓትኪ ምሽ? ታይ ሕቶ ደሊኻ ገጸዩ መልስኻ። እወ፣ እወ፣ ርእየ ኣለኹ ገጽኪ ሰምሃሪኖ። ሓቂ ሓይሽ ንኹላትና እያ ገጽና ቀያይራትና። ናብ ሚሊ ክሰግር። ሚሊ፣ ቅዲ ኣከዳድናኺ፣ ኣደራርፋኺ፣ ዋላ እውን ኣብቲ ትልሂት ኣሰዓስዓኺ ፍልይ ዝበለ እዩ። እዚ ግን ምስ ናይ ዓድና ባህሊ ኣተኣሳሲርኪ ከመይ ትርእይዮ? ኣይዓጅበንን ዓዲ ሰበልበሊ። ኣነ ወዲ ዓከር ተደልዩ ዝፍክር ተደልዩ ዝድክር። ዋእ። ስምዒ እሞ፣ እቲ ኣከዳድና እኮ እዩ ማራ ተጋኒኑ። ዋእ። ከምዚ ዓይነት ኣከዳድና ካብ መዓስ እዩ ጀሚሩ? ዓለም ምስ ተፈጥረ። ከምዚ ናትኪ ጥራይ ነብስኻስ ዓለም ምስ ተፈጥረ እዩ ጀሚሩ? ዋእ። በጃኺ ኢለኪ እንታዎት እዮም እቶም ዝጀመርዎ? ኣዳምን ሄዋንን። ኣሃ፣ ኣታ ሓቅኺ እባ ኢኺ። ኣዳምን ሄዋንን እባ ጥራይ ነብሶም እዮም ዝኸዱ ነይሮም። እሞ ሕጂ ጥራይ ነብስና ዝኸድና ኩልና ከመይ ትርእዮ? ኣይተጋገባን ሰብ። ዋእ፣ እንታይ ተጋግኣ? ኩሉ ባዕልኺ እንዲኺ ሚሊ። ናብ ካልእ ሕቶ ክሰግር፣ ዳርጋ ሕቶታተይ ናብ ምውዳእ ገጸ እዩ ዝመስል። ሚሊ ሓብተይ፣ ከመይ ዓይነት ወዲ ትፈትው እስከ? እዱ። ኣተሓሳስብኡኸ? ልዕለይ፣ ልዕለይ። ዋው፣ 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 ዋው። ገለ ዓይነት መልሲ እያ፣ ገለ ዓይነት መልሲ ሚሊ። ኩልኽን ናይዚ ለብዘበን ደቂ ኣንስትዮ ልዕሌኽን ኣተሓሳስባ ዘለዎ ወዲ እዩ ዘገድሰክን። እቶም ኣወዳት ከኣ በተሓሳስባኣ ልዕሊኤን ክትኮኑ ጸዓሩ። ባይ። ኦኬ ሚሊ፣ ጉዳይ ፋካኸ ምስ ትፈትውዮ ወዲ መንኩም እዩ ከመሓድሮ ትደሊ? ባዕለይ፣ ባዕለይ። ምሽ በተሓሳስባ እሱ እዩ ልዕሌኺ? ንሱ ባዕሉ እንተመሓደሮኸ? ክእላኒ። ኣሃ፣ ሓቅኺ ኢኺ፣ ሓቅኺ። እምበኣር ሰብኣይ እዱብነቱን ኣተሓሳስብኡን ሒዙ ስቕ ክብል ኣለዎ። ጉዳይ ፋካ ሰበይቱ ተመሓድረሉ። እንድዒ መቸም። ሕራይ ዝኸበርኩምን ዝኸበርክንን ተኸታተልቲ ንጉስ ወዲ ዓከር ሾው፣ እዚ ኣብ መንጎ ሚለን ሃይሉን ሰምሃር ዮሃንስን ክግበር ዝጸንሐ ዕላል ኣብዚ ንሎሚ ኣኺልና ኣለና። ኣብ ዝመጽእ ሳልሳይ ክፋል፣ ግድን እዘን ክልተ ድምጻውያን ናይ ሃገርና ክዕረቓ ስለ ዘለወን፣ ኣብቲ ናይ ዕርቂ መደብ ድማ ምሳና ንክሳተፉ ብኽብሪ እየ ዝዕድመኩም። ክንዓርቀን ኣለና። ምኽንያቱ ኣብዛ ጉዳይ ከምዛ ክትሪእዋ ዝጸናሕኩም ብባእሲ እየን ወዲኤን ዘለዋ። ግድነት ክዕረቓ ኣለወን። መዕረቒ ዝበልኩሞ ቃላት ኣብ ኮመንት ክትጽሕፉ ትኽእሉ ኢኹም። ንዓይ ክሕግዘኒ መታን። ኣብ ዝመጽእ ዘሎ ሰሙን ክንራኸበን ኢና። ናይ ዕርቂ መደብ እዩ ክኸውን። ሽዑ ክንዓርቀን ክንፍትን ኢና። ንዐን ከኣ ጽቡቕ እየ ሕስበን። ክሳብ ዝመጽእ ሰሙን እንታይ ኢለኩም ነይረ? ኣይትረስዑ። ኣብዛ ቻነል ሳብስክራይብ ግበሩ። ነታ ናይ ደወል ከኣ ጊጩ ሸረር ተቢልኩሞ ከኣ ማሕረ።